ካብ ኣገልግሎት ቴሌቪዥን ኤርትራ ዕዙዝ ሰላምታና ተቐበሉ። ፈነወና ምክትታል እትርከቡ ዝኸበርኩም ተዓዘብትና ከመይ ተምስዩ? ሰዓት 9 ኣኺሉ ንሎሚ ሶኒ 18 ሕዳር ዝተዳለወ ዜናታት ውሽጥን ወጻእን ሒዝናልኩም ቀሪብና ኣሎና። ንምክትታልኩም ብኽብሪ ዝዕድም እስጢፋኖስ ግርማየ። ብቐንዲ ኣርእስተ ዜና ፍልም። ፕሬዚደንት ኢሳያስ ብምክትል ፕሬዚደንት ዝተመርሐ ልኡኽ ባንክ ልምዓት ኣፍሪቃ ተቐቢሉ ኣዘራሪቦም። ሚኒስተር ፈውዚ ሓሽም ኮም ዝሰረቱ ኣገባባት ምፍታሕ ማሕበራዊ ሕቶታት ክጅምር ሓቢራ። ሃገራዊ ቅነ ምብራኽ ንቕሓት ኣብ ተጻዋርነት ንመድሃኒታት ጸረ ተሃዋስያን ተኸፊቱ። መራሕቲ ቻይናን ኣሜሪካን ኣብ መንጎ ሃገራቶም ዘሎ ፍልልያት ንምጽባብ ዝካየድ ጻዕሪ ክሕየል ተረዳዲኦም። ህንድን ናይጄርያን ስትራቴጂካዊ ዝምድነአን ንምድንፋዕ ዘኽእል ስምምዓት ከቲመን። ኣሜሪካን ፊሊፒንስን ወተሃደራውን ቴክኖሎጂካውን ሓበሬታ ንምትሕልላፍ ዝኽእል ውዕል ተፈራሪመን። ዝርዝር ዜና። ፕሬዚደንት ኢሳያስ ኣፈወርቂ ብምክትል ፕሬዚደንት ሚስ ኔና ንዋቡፎ ዝተመርሐ ልኡኽ ባንክ ልምዓት ኣፍሪቃ ሎሚ 18 ሕዳር ኣብ ዓዲ ሃሎ ተቐቢሉ ኣዘራሪቦም። እቲ ርክብ ኣብ መንጎ ኤርትራን ባንክ ልምዓት ኣፍሪቃን ኣብ ዝጸንሐ ቁጠባዊ ምትሕግጋዝ፣ ከምኡ እውን ኣብ ዝትግበሩ ዘለውን ከከም ቀዳምነቶም ኣብ መጻኢ ዝትግበሩ መደባት ልምዓት ዘተኮረ ነይሩ። ምክትል ፕሬዚደንት ባንክ ልምዓት ኣፍሪቃ ሚስ ኔና ንዋቡፎ ንኤሪና ኣብ ዝሃበቶ ሓበሬታ፣ ዕላማ ዑደታ ብዛዕባ እቲ መንግስቲ ኤርትራ ብቐዳምነት ዝሰርዖ ተሓዳሲ ጸዓት ዝርከቦ ልምዓታዊ መደባት ንምዝርራብ ከም ዝኾነ ገሊጻ። ኣብቲ ርክብ ብወገን መንግስቲ ኤርትራ ሚኒስተር ፋይናንስን ሃገራዊ ልምዓትን ዶክተር ጊዮርጊስ ተኽለሚካኤል፣ ሓላፊ ቁጠባዊ ጉዳያት ህግደፍ ኣቶ ሓጎስ ገብረሂወትን ሚኒስተር ንግድን ኢንዱስትሪን ኣቶ ነስረዲን መሓመድ ሳልሕን ተረኺቦም ነይሮም። ፕሬዚደንት ባንክ ልምዓት ኣፍሪቃ ዶክተር ኣኪንዋሚ ኣደሲና ኣብ ወርሒ መስከረም 2024 ኣብ ኣስመራ፣ ኣብ ወርሒ ሰነ ድማ ኣብ ከተማ ኢልሳን ደቡብ ኮርያ ምስ ፕሬዚደንት ኢሳያስ ተራኺቡ ኣብ ክልተኣዊ ምትሕግጋዝ ከም ዝዘተየ ይዝከር። ሚኒስተር ፍትሒ ፈውዝያ ሓሽም ብ13ን 16 ሕዳር ኣብ ዞባ ሰሜናዊ ቀይሕ ባሕሪ ካብ 101 ምምሕዳራት ከባቢ ምስ ዝተወከሉ ሽማግለታት ርክብ ኣካይዳ። ኣብቲ ኣብ ፎሮን ኣፍዓበትን ዝተኻየደ ርክብ፣ ሚኒስተር ፈውዝያ ኣብ ምኹላዕ ክብርታትናን ምዕቃብ ኮም ዝሰረቱ ኣገባባት ምፍታሕ ማሕበራዊ ሕቶታትናን ናይ ኮም ተራ ንምድንፋዕ፣ ከምኡ እውን ህዝቢ ዝቐረብኡ ብዘይ ናይ ግዜን ንዋትን ሃልኪ ኣገልግሎት ዝረኽበሉ ዝኽእል ኣገባብ ንምዕዛዝ ዝካየድ ዕማም ክጅምር መምርሒ ሂባ። ተሳተፍቲ ብወገኖም፣ እቲ መደብ ኣካል ናይቲ መንግስቲ ኣብ ዝተፈላለየ ጽላታት ማሕበራዊ ፍትሒ ንምንጋስ ዋንነት ሕብረተሰብ ዘረጋግጽ መደባት ንምሕዳስን ዝገብሮ ዘሎ ንጥፈታት ምዃኑ ብምጥቃስ፣ ሚኒስትሪ ፍትሒ ብዝወስዶ ተበግሶ መጒሶም። ብምትሕብባር ዝተፈላለያ ሚኒስትሪታት ዝተወደበ ሃገራዊ ቅነ ምብራኽ ንቕሓት ኣብ ተጻዋርነት ንመድሃኒታት ጸረ ተሃዋስያን ሎሚ ኣብ ኣስመራ ተኸፊቱ። ጋዜጠኛ ሳሙኤል ሃብተሚካኤል ብመልክዕ ጸብጻብ ንዘዳለዎ ትሕዝቶ ገረመስቀል ገረዝግሄር ከቕርቦ እዩ። ሚኒስትሪታት ጥዕና፣ ሕርሻ፣ ሃብቲ ባሕርን መሬት፣ ማይን ኣከባብን ምስ መሻርኽቲ ኣካላት ብምትሕብባር ዝወደብኦ ሃገራዊ ቅነ ምብራኽ ንቕሓት ኣብ ተጻዋርነት ንመድሃኒታት ጸረ ተሃዋስያን ብውህደት ተጻዋርነት ንመድሃኒታት ጸረ ተሃዋስያን ንመክት ብዝብል ቴማ ሎሚ 18 ሕዳር ተኸፊቱ። ኣብ ኣዳራሽ ሃገራዊ ኮንፈደሬሽን ሰራሕተኛታት ኤርትራ ኣብ ዝተኻየደ መኽፈቲ ስነ ስርዓት፣ ወኪል ሚኒስተር ሕርሻ ኣቶ ኣማኑኤል ነጋስን ወኪል ሚኒስተር ጥዕና ዶክተር ዓንደብርሃን ተስፋጽዮንን ኣብ ዘስምዕዎ መደረ፣ እቲ ተበግሶ ነቲ ኣገዳስነቱ እናዓበየ ዝኸይድ ዘሎ ተጻዋርነት ንመድሃኒታት ጸረ ተሃዋስያን ንምምካት ኣብ ዝካየድ ሓበራዊ ጻዕሪ ኣገዳሲ ከም ዝኾነ፣ ዘላቒ ኣድህቦ ዝወሃቦ ቅልጡፍ ፍታሕ ንምንዳይ ድማ መንጠሪ ባይታ ከም ዝኸውን ገሊጾም። ንሳቶም ኣብ መግለጺኦም፣ ኣብ ምድራት ተጻዋርነት ንመድሃኒታት ጸረ ተሃዋስያን ዘተኩር ካብ 2021 ክሳብ 2025 ዝዝርጋሕ ስትራቴጂ ሃገራዊ ናይ ትግባረ ውጥን ንምብርባር ኣገዳሲ ምዃኑ ኣስሚሮምሉ። ኣብቲ ኣጋጣሚ ኣፍልጦን ኣጠቓቕማን መድሃኒታት ጸረ ባክተርያ ኣብ ሕብረተሰብ፣ ኣፈናዊ መጽናዕቲ ደረጃ ተጻዋርነት መድሃኒታት ጸረ ባክተርያ፣ ከምኡውን ተጻዋርነት ንመድሃኒታት ጸረ ተህዋስያን ክብደቱ፣ ጠንቅታቱን ንምምከት ዝውሰድ ዘሎ ተበግሶታትን ብዝብል ኣርእስቲ ዝተዳለወ ወረቓቕቲ ተዘትዩሎ። ተሳተፍቲ ኣብ ዘካየድዎ ዘተ፣ ንቕሓት ዘበርኽ ሓበሬታ ናብ ኩሉ ክባጻሕ፣ ተሳትፎ ዝምልከቶም ኣካላት ክዓዝዝን ሓፈሻዊ ስእሊ ዝህብ ዳህሳሳዊ መጽናዕቲ ብደረጃ ሃገር ክካየድ፣ ናይ ባህሪ ለውጢ ንምምጻእ ዝዓለመ ዘላቒ ናይ ምብህሃል መድረኽ ክህሉ፣ ኣብ ኩሉ መዳያት ኣገዳሲ ምትሕብባር መሻርኽቲ ክረጋገጽን ጸጋታት ክጎሳጎስን፣ ከምኡውን ውጽኢት ዝካየድ መጽናዕትታት ናብ መሻርኽቲ ክዝርጋሕ ተላብዮም። ሚኒስተር ጥዕና ኣሚና ኑር ሑሴን ኣብ ዝሃበቶ መዛዘሚ ቃል፣ ንሓደ ዕላማ ንሰርሕ ክሳብ ዘለና፣ ሓበራዊ ውህደት መሻርኽቲ ዘዕዝዝ ንጥፈታት ክበራታዕ ጸዊዓ። ዳይሬክተር ሃገራዊ ቁጽጽር መድሃኒትን መግብን ኣቶ እያሱ ባህታን ሓላፊ ሃገራዊ ማእከል ምክትታል ጎድናዊ ሳዕቤናት መድሃኒት ዶክተር ሙሉጌታ ርእሶምን ንኤሪና ኣብ ዝሃብዎ ሓበሬታ፣ ኣብቲ ካብ 18 ክሳብ 24 ሕዳር ዝካየድ ቅነ ንቕሓት ሕብረተሰብ ንምብራኽ ኣገደስቲ መልእኽትታት ዘጣመረ ሰፊሕ ጎስጓሳዊ ንጥፈታት ከም ዝካየድ ብምሕባር፣ እቲ ዕማም ንሓደ ጽላት ጥራይ ዝምልከት ከም ዘይኮነን ናብ ተጨባጢ ኩነታት ንምስጋር ብዝለዓለ ክድፍኣሉ ኣዘኻኺሮም። የቐንየልና ገረመስቀል። ናብ ካልእ ዜና ምስ እንሰግር፣ ኣብ ዞባ ጋሽ ባርካ ብምውህሃድ ጨናፍር ሚኒስትርታት ጥዕናን ትምህርትን ዝካየድ ንጥፈታት ምክልኻል ተመሓላለፍቲ ሕማማት ብሓፈሻ፣ ዓሶ ድማ ብፍላይ ዝግምግም ርክብ ኣብ ኣቑርደት ተኻይዱ። ካብቲ ካብ 16 ንኡሳን ዞባታት ዝተዋጽኡ ሓለፍቲ ኣብያተ ጽሕፈት ሚኒስትርታት ትምህርትን ጥዕናን፣ ከምኡውን ርእሰ መምህራን ማእከላይን ካልኣይን ደረጃ ኣብያተ ትምህርቲ ዝተረኽብሉ ገምጋም፣ መረዳእታ ተምሃሮ ኣብ ሜላታት ምክልኻል ኣዕቢኻ ኣብ ከባቢኦም ዝነጥፍሉ ባይታ ንምፍጣር ዝተወስደ ስጉምቲ፣ ኣብ መብዛሕትኡ ከባቢታት እወታዊ ውጽኢት ከም እተረኽቦ ተገሊጹ። ኣብ ጨንፈር ትምህርቲ ሓላፊ ኣሃዱ ባህሊ፣ ስፖርትን ጥዕናን መምህር ሰሎሞን ተኽለሃይማኖት፣ ተምሃሮ ብኣላይነት ሰብ ሞያ ጥዕናን መምህራንን ኣብ ከባቢኦም ኣብ ዝትግበር መደባት ምክልኻል ከም ዝዋስኡ ንምግባር ዝተወስደ ተበግሶ፣ ንዝካየድ ንጥፈታት ድርዒ ከም ዝኾኖ ብምጥቃስ፣ እቲ መደብ ብዝሓየለ ኣወዳድባ ክቕጽል ኣተሓሳሲቦም። ኣብ ጨንፈር ጥዕና ሓላፊ ምክልኻል ሕማም ዓሶ ኣቶ ኢብራሂም ያዕቆብ ብወገኖም፣ ኣብቲ ብሰንኪ ሸለልትነት ደግሲ ሕማም ዓሶ ዝረኣየሉ ዘሎ እዋን፣ ተምሃሮ ኣብ ምውጋድ ጠንቅታት ናይቲ ሕማም ከም ዝዋስኡ ምግባር ልዑል ኣስተዋጽኦ ስለ ዘለዎ፣ ዝያዳ ክድፍኣሉ ኣዘኻኺሮም። ኣብ መወዳእታ፣ ሓላፊ ጨንፈር ትምህርቲ ዞባ ጋሽ ባርካ መምህር መሓመድ ዓሊ ኢብራሂም፣ ምክልኻል ተመሓላለፍቲ ሕማማት ብሓፈሻ፣ ዓሶ ድማ ብፍላይ፣ ዝተወሰኑ ኣካላት ብዝወስድዎ ተበግሶ ጥራይ ክሰምር ስለ ዘይክእል፣ ከማዊ ተሳትፎ ክሕይልን ዘየባትኽ ከባቢያዊ ጽሬት ክካየድን ከም ዝግባእ ኣገንዚቦም። እቲ መደብ ኣብ ተምሃሮ ማእከላይን ካልኣይን ደረጃ ጥራይ ክድረት ስለ ዘይብሉ፣ ክሳብ መባእታ ክወርድ፣ ኩሉ ኣካል ድማ ኣብ ጎኒ ኣብያተ ትምህርቲ ብምዃን እጃሙ ከበርክት ጸዊዑ። ብሞያ ኮምፒውተርን ምሕደራ ቤት ጽሕፈትን ዝሰልጠና ኣባላት ኣሃዱ ሓይልታት ምክልኻል እዚ ምዕራብ ደቂ ኣንስትዮ ብ12 ሕዳር ተመሪቐን። ኣብቲ ስነ ስርዓት ሓላፊት ሃማደኤ ዞባ ጋሽ ባርካ ወይዘሮ ሒደጋ ዮሃንስ፣ እቲ ስልጠና መቐጸልታ ናይቲ ብምውህሃድ እዚ ምዕራብን ሃማደኤን ዝውደብ ሞያዊ ስልጠናታት ከም ዝኾነ ብምጥቃስ፣ ዛጊት ኣብ ሰለስተ እብረ 174 ደቂ ኣንስትዮ ኣባላት እዚ ምዕራብ ከም ዝሰልጠና ገሊጻ። ኣብቲ ንኣርባዕተ ወርሒ ዝቐጸለ ስልጠና፣ ካብ ዝተፈላለየ ኣሃዱታት እዚ ምዕራብ ዝተዋጽኣ 56 ደቂ ኣንስትዮ ከም እተሳተፋን፣ ዝበዝሐ ክፋል ናይቲ ስልጠና ግብራዊ ትምህርቲ ከም ዝነበረን ካብ ኣሰልጠንቲ መምህር ዳንኤል መኮነን ሓቢሩ። ፕሬዚደንት ሃማደኤ ወይዘሮ ተኽኣ ተስፋሚካኤል ድማ፣ ዕላማ እቲ ስልጠና ሞያዊ ዓቕሚ መንእሰያት ኣባላት ሓይልታት ምክልኻል ምዕባይ ምዃኑ ብምጥቃስ፣ ኣብ ትግባረ መደባት ልምዓት ልዑል ኣስተዋጽኦ ከም ዝገብር ጽኑዕ እምነታ ገሊጻ። ኣብ መወዳእታ፣ ኣዛዚ እዚ ምዕራብ ብሪጌደር ጀነራል እዮብ ፍስሃየ፣ እቲ ስልጠና ኣካል ናይቲ ዓቕምታት ደቂ ኣንስትዮ ክብ ንምባል ብደረጃ ሃገር ዝትግበር መደባት ከም ዝኾነ ብምሕባር፣ ሰልጠንቲ ዝቐሰምኦ ሞያ ብውልቃዊ ጻዕሪ ከዕብያን ኣብ ስርሐን እወንታዊ ለውጢ ከምጽኣን ክጽዕራ ኣተሓሳሲቦም። ኣብ ምምሕዳር ከባቢ ምሕላብ ንኡስ ዞባ ገለብ ኣብ እትርከብ ናይ መባእታ፣ ማእከላይን ካልኣይን ደረጃ ቤት ትምህርቲ ፍረ ሰላም፣ ተሳታፍነት ኣብ መኣዲ ትምህርቲ ብ20 ሚእታዊት ዓብዩ። ርእሰ መምህር ናታ ቤት ትምህርቲ መምህር ሑሴን መሓመድ ስዒድ ኣብ ዝሃቦ ሓበሬታ፣ ኣብ ዓመተ ትምህርቲ 2023/2024 1355 ዝነበረ ቁጽሪ ተምሃሮ ሎሚ ዓመት ናብ 1619 ክብ ከም ዝበለ ኣብሪሆም። ብዘይካዚ ትምህርቲ ክጅምረሉ ዝግብኦም ዝነበረ ዕድመ ዝሓለፎም 69 ደቂ ኣንስትዮ ዝርከብኦም 154 ተምሃሮ ኣብ መደብ ዓርዮት ይሳተፉ ከም ዘለዉ ኣፍሊጦም። ንተሳትፎ ደቂ ኣንስትዮ ብዝምልከት መምህር ሑሴን፣ ምስ ምኽፋት ናይ ካልኣይ ደረጃዊ ኣገልግሎት እቲ ናይ ምቕጻል ዕድለን ኣብ ደሓን ኩነታት እኳ እንተሎ፣ ጌና ሓያል ስራሕ ከም ዘድልዮ ግና ነጺሮም። ኣብ መወዳእታ ድማ ዋሕዲ መምህራን፣ ሕጽረት ናውቲ ትምህርቲ፣ ከምኡ እውን ምስ ብዝሒ ተምሃሮ ዘይሳነ ትሕቲ ቅርጺ ንመስርሕ ምምሃርን ምስትምሃርን ብኣሉታ ካብ ዝጸልዉ ዘለዉ ጸገማት ምዃኖም ገሊጾም። ቤት ትምህርቲ ፍረ ሰላም ካብ ምምሕዳራት ከባቢ ምሕላብ፣ ጋድማይ፣ ቁሩሕ፣ በገሳን ኣይ ባባን ንዝመጹ ተምሃሮ ኣገልግሎት ትህብ። ጨንፈር ሃገራዊ ማሕበር ሓርበኛታት ስንኩላን ኲናት ኣብ ዞባ ሰሜናዊ ቀይሕ ባሕሪ ውዳበ ስንኩላን ንምሕያል ዝዓለመ ርክብ ብ12 ሕዳር ኣብ ኣፍዓበት ኣካይዶም። ግዝያዊ ሓላፊ እቲ ጨንፈር ኣቶ መዘክር ግርማይ ኣብ ዝሃቦ መግለጺ፣ ስንኩላን ተጠርኒፎምን ተወዲቦምን ርእሶም ዝኽእሉ ብመንግስትን ማሕበርን ዝግበረሎም ዝጸንሐ ዝተፈላለየ ዓይነታት ደገፍ ውጽኢት ይርከቦ ከም ዘሎ ብምጥቃስ፣ ብዛዕባ ሓድሽ ኣወዳድባ ስንኩላን፣ ኩነታት ስንኩላን፣ ምምላስ ልቓሕ፣ ክፍሊት ኣባልነት፣ ስልጠናን ካልእን ዛዕባታትን መብርሂ ሂቡ። ኣወዳድባ ማሕበር ክሕይል፣ መሓውራት ውዳቤ ክሳብ ምምሕዳራት ከባቢ ክወርድ ከም ዝግባእ ዘገንዘበ ኣቶ መዘክር፣ ኩነታት ስንኩላንን ሓገዝ ዘድልዮምን ንምልላይ ኣመሓደርቲ መሪሕ ተራ ክጻወቱ፣ ስንኩላን ኣብቲ ዝድለ ደረጃ ንኽበጽሑ ድማ ምድጋፍ ናይ ኩሎም ኣካል መንግስትን ሕብረተሰብን ክብ ክብል ኣተሓሳሲቡ። ኣመሓዳሪ ንኡስ ዞባ ኣፍዓበት ኣቶ ኣሕመድ መሓመድ ኑር ረጀብ ኣብ ዝሃቦ መዛዘሚ ቃል፣ ተራን ኣበርክቶን ኣመሓደርቲ ከባብን ኣነባበርቲ ዓድን ኣብ ምልላይ ጸገማትን ጽጉማት ስንኩላን ጥራይ ከይተሓጽረ፣ ኣብ ምምላስ ልቓሕ እውን ክዓዘዝ ኣዘኻኺሮም። ኣብቲ ኣጋጣሚ ብሰለስተ ጽጉማት ስንኩላን ብድምር 80,000 ናቕፋ ብመልክዕ ልቓሕ ተመቓሪሖም። ጨንፈር ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ዞባ ሰሜናዊ ቀይሕ ባሕሪ ኣብ ዝሓለፈ እዋናት ንጽጉማት ኣባላቱ ኣስታት 900,000 ናቕፋ ብመልክዕ ልቓሕ ከም ዝዓደለ ሰነዳቱ የነጽር። ዝስዕብ ዜናታት ሃገራት ወጻኢ ዝኸበርኩም ተዓዘብትና ንምክትታልኩም ደጊምና ብኽብሪ ንዕድም። ዜና ወጻኢ። ፕሬዚደንታት ቻይናን ኣሜሪካን ኣብ መንጎ ሃገራቶም ዘሎ ፍልልያት ንምጽባብ ዝካየድ ጻዕሪ ክሕየል ተረዳዲኦም። ፕሬዚደንት ሺን ጂንፒንግን ፕሬዚደንት ጆ ባይደንን ነዚ ዝገለጹ፣ ጎኒ ጎኒ እቲ ኣብ ፔሩ ክካየድ ዝቐነየ ዓመታዊ ዋዕላ ቁጠባ ምትሕግጋዝ ኤስያን ፓሲፊክን ኣብ ዘካየድዎ ዝርርብ እዩ። ፕሬዚደንት ሺን ጂንፒንግ ኣብቲ ርክብ ኣብ ዝሃቦ መግለጺ፣ ቻይና ምስ ኣሜሪካ ንዘሎ ፍልልያት ንምጽባብ እተካይዶ ዝጸንሐት ዲፕሎማስያዊ ጻዕሪ ምስ ምምጻእ ዶናልድ ትራምፕ ኣብ ስልጣን እውን ከም እትቕጽሎ ኣነጺሮም። ይኹን እምበር፣ ቻይና ንሉዓላውነታ ኣብ ሓደጋ ዘእቱ ንጥፈታት ከም ዘይትጻወሮ ብምጥቃስ፣ ኣሜሪካ ኣብ ደሴት ታይዋንን ባሕሪ ደቡብ ቻይናን እተካይዶ ምትእትታው ከተቋርጾ ጸዊዑ ኣሎ። ኣሜሪካን ቻይናን ኣብ መንጎአን ዘሎ ዘይምቅዳው ንምህዳእ ተደጋጋሚ ናይ ሰብ መዚ ርክባት ከካይዳ እኳ እንተጸንሓ፣ ከምቲ ዝድለ ውጽኢታዊ ክኸውን ከም ዘይከኣለ ግና ጸብጻባት የረድኡ። ህንድን ናይጄርያን ስትራቴጂካዊ ዝምድነአን ንምድንፋዕ ዘኽእል ስምምዓት ከቲመን። እተን ሃገራት ኣብዚ ስምምዕ እዚ ዝተበጽሓ፣ ኣብ ናይጄርያ ናይ ክልተ መዓልታት ምብጻሕ ዝፈጸመ ቀዳማይ ሚኒስተር ህንዲ ናሬንድራ ሞዲ ብ17 ሕዳር ምስ ፕሬዚደንት ቦላ ቲኑቡ ኣብ ከተማ ኣቡጃ ኣብ ዘካየዶ ዝርርብ እዩ ተበጺሖም። ክልቲኤን ሃገራት ቁጠባ፣ ምክልኻልን ጥዕናን ኣብ ዝርከብዎም ጽላታት ክተሓጋገዛ ዝኽእለን ውዕላት ተፈራሪመን ኣለዋ። ኣብቲ ኣጋጣሚ ቀዳማይ ሚኒስተር ህንዲ ናሬንድራ ሞዲ፣ ሃገሩ ጽላት ምክልኻል ናይጄርያ ዘመናውነት ንምልባስ ከም እትተሓጋገዝ ኣፍሊጡ ኣሎ። መራሒ መንግስቲ ህንዲ ኣብ ናይጄርያ ምብጻሕ ክፍጸም ድሕሪ 17 ዓመታት ንፈለማ እዋን ምዃኑ ጸብጻባት ይሕብሩ። ኣሜሪካን ፊሊፒንስን ወተሃደራውን ቴክኖሎጂካዊ ሓበሬታ ንምትሕልላፍ ዘኽእል ሓድሽ ወተሃደራዊ ውዕል ሎሚ 18 ሕዳር ከቲመን። እዚ ስምምዕ ዝተበጽሐ ጸሓፊ ምክልኻል ኣሜሪካ ሎይድ ኦስቲን ምስ ፊሊፒናዊ መዘንኡ ጊልቤርቶ ተወዲሮ ኣብ ከተማ ማኒላ ኣብ ዘካየዶ ዝርርብ እዩ። እቲ ስምምዕ ኣብ መንጎ ሃገራቶም ንዘሎ ወተሃደራውን ጸጥታዊ ምትሕብባር ዘደንፍዕ ምዃኑ እቶም ላዕለዎት ሰብ መዚ ሓቢሮም ኣለዉ። ኣሜሪካ ኣብ ፊሊፒንስ ንዘሎ ወተሃደራዊ መደበራታ ብዓይነትን መጠንን ንምስፋሕ ኣብ ዝሓለፈ ቀረባ ኣዋርሕ ከም እተሰማምዐት ዝጠቕሱ ጸብጻባት፣ እዚ ተበጺሑ ዘሎ ሓድሽ ውዕል ኣካል ናቱ ከም ዝኾነ የረድኡ። ቻይና ህላወ ሰራዊት ኣሜሪካ ኣብ ፊሊፒንስ ብጉዳይ እጀታ ኣብ ባሕሪ ደቡብ ቻይና ተፈጢሩ ንዘሎ ዘይምቅዳው የጋድዶ ከም ዘሎ ብምውቃስ ክትቃወሞ ጸኒሓ ኣላ። ጫድን ናይጄርያን ሽበራ ብምምካት ዞባዊ ጸጥታ ንምውሓስ ኣብ ዝኽእል መዳያት ዘትየን። ፕሬዚደንት ጫድ መሃማት ኢድሪስ ደቢን ላዕለዎት ሰብ መዚ ናይጄርያን ብ17 ሕዳር ኣብ ርእሰ ከተማ ኢንጃሜና ኣብ ዘካየድዎ ርክብ ኣብ ዞባ ቀላይ ጫድ ሰላምን ጸጥታን ንምርግጋጽ ሓበራዊ ጻዕሮም ከም ዝሕይሉ ኣፍሊጦም። ክልቲአን ሃገራት ኣንጻር ሽበራዊ ዕጡቕ ጉጅለ ቦኮ ሓራም ሓበራዊ ንጥፈታት ከካይዳ ምዃነን ድማ ኣብቲ ርክብ ገሊጸን ኣለዋ። ዝርርብ ጫድን ናይጄርያን እቲ ዕጡቕ ጉጅለ ኣብ ዝሓለፈ ቀረባ መዓልታት ኣብ ጫድ ብዘካየዶ መጥቃዕቲ 40 ወተሃደራት ሃገር ድሕሪ ምቕታል እዩ ዝስዕብ ዘሎ። ጫድ ጸጥታ ዞባ ቀላይ ጫድ ንምርግጋጽ ዞባዊ ሓይሊ ከም ዘየድሊ ብተደጋጋሚ ክትሕብር ምጽንሓ ጸብጻባት የረድኡ። ህንዲ ንፈለማ ግዜ ልዕሊ ፍጥነት ድምፂ ዝውንጨፍ ናይ ነዊሕ ርሕቀት ሚሳይል ከም ዝፈተነት ሓቢራ። እቲ ልዕሊ 1500 ኪሎ ሜትር ዝውንጨፍ ሚሳይል ነቲ ዝድሊ ዕላማ ከም ዝወቅዕ ዝጠቐሰ ሚኒስትሪ ምክልኻል ህንዲ ኣብ ምንፋዕ ወተሃደራዊ ዓቕሚ ሃገሩ ኣገዳሲ ተራ ከም ዝህልዎ ኣሚቱ። እቲ ፈተነ ንህንዲ ኣቐዲመን ነቲ ኣፅዋር ምስ ዝወነና ዝፈተናን ኣሜሪካ፣ ቻይናን ሩስያን ክሰርዓ ምዃኑ ድማ ተሓቢሩሎም። እቲ ሃገር ኣብ ዝሓለፈ ቀረባ መዓልታት እውን ብውሽጣዊ ዓቕማ ዘማዕበለቶም ነዊሕ ርሕቀት ክውንጨፍ ዝኽእል ክሩዝ ሚሳይል ከም ዝወንጨፈት ዝዝከር እዩ። ህንዲ ወተሃደራዊ ጽላት ንምዕባል ገዚፍ ወፍሪ ካብ ዝገብራ ዘለዋ ሃገራት ምዃና ጸብጻባት የረድኡ። መጠን ንግዳዊ ምልውዋጥ ህዝባዊት ሪፓብሊክ ቻይናን ብራዚልን ኣብ ዝሓለፈ 10 ኣዋርሕ ምስ ተመሳሳሊ ኣዋርሕ ናይ ዝሓለፈ ዓመት ክነጻጸር እንከሎ ብኣስታት 10 ሚእታዊት ከም ዝዓበየ ስታስቲካዊ ጸብጻባት ሓቢሮም። ብመሰረቶም ጸብጻባት ክልቲአን ሃገራት ካብ ጥሪ ክሳብ ጥቅምቲ 158 ቢልዮን ዶላር ዝግመት ንግዳዊ ምልውዋጥ ከም ዘካየዳ ተፈሊጡ። ቻይና ናብ ብራዚል ኣስታት 60 ቢልዮን ዶላር ዝግመት ሰደድ ከተካይድ እንከላ 98 ቢልዮን ዶላር ዝግመት ድማ ካብታ ላቲን ኣሜሪካዊት ሃገር እታው ከም ዝገበረት ተገሊጹሎም። ፍርያት ነዳዲ፣ ሕርሻን ኢንዱስትሪን ዝለዓለ ምልውዋጥ ከም እተኻየደሎም ኣብቲ ጸብጻብ ተጠቒሱሎም። እዚ ከምዚ ኢሉ እንከሎ ፕሬዚደንት ቻይና ሺ ጂንፒንግ ኣብ ዋዕላ ሃገራት ጉጅለ 20 ንምስታፍ ምስ ፕሬዚደንት ሉላ ዳ ሲልቫ ንምዝርራብን ኣብ ብራዚል ምብጻሕ ኣብ ዝፍጽመሉ ዘሎ እዋን ክልቲአን ሃገራት ተወሳኺ ንግዳውን ቁጠባውን ስምምዓት ክኽትማ ከም ዝኽእላ ይእመት። ህዝባዊት ሪፓብሊክ ቻይና ኣብ ዘአንገለቶ ኣህጉራዊ ምርኢት ነፈርቲ ዘቕረበቶ ትሕዝቶ በጺሓቶ ንዘላ ወተሃደራዊ ገስጋስ ዘንጸባርቕ ምዃኑ ተሳተፍቲ ናይቲ ኣጋጣሚ ሓቢሮም። ኣብቲ ንሽዱሽተ መዓልታት ዝቐጸለን ቻይና ኣቐዲማ ካብ ዘዳለወቶ ተመሳሳሊ መደባት ዝዓበየ ምንባሩን ዝተጠቕሰ ምርኢት ዘመናውያን ናይ መጓዓዝያን ናይ ውግእን ነፈርቲ ኣቕሪባ። ብዘይካዚ ቻይና ብውሽጣዊ ዓቕማ ዘማዕበለተን ዝተራቐቓ ነፈርቲ ንፈተነ ከም ዘብቅዐት ተፈሊጡሎም። እዚ ከምዚ ኢሉ እንከሎ ኣብ ወተሃደራዊ ጽላት እወታዊ ገስጋስ ተመዝግብ ዘላ ሩስያ እውን ኣብቲ ምርኢት ዘመናውያን ነፈርቲ ኲናት ከም ዘቕረበት ተገሊጹሎም። ኣብቲ ካብ 47 ሃገራትን ዞባታትን ዝመጻ ልዕሊ 1000 ኩባንያታት ፍርያተን ዘቕርባሉ ምርኢት ኣብ ምዕባል እቲ ጽላት ዘተኮረ ልዕሊ 40 ቢልዮን ዶላር ዝግመት ስምምዓት ከም እተፈረመ ተፈሊጡሎም። ዜናታት ንምዝዛም ቀንዲ ኣርእስቲ ዜና ክደግመልኩም። ባርከስ ሎም ምሸት ተዳለወ ዜና ኣብ ዝተዛዚሙሎም ዝተረፉ መደባትና ንገድፈኩም። ብወገነይ ብሩኽ ምሸት።